عزو سلام تانا دي سابا كابز مدبرو استوديو ETV بصحكم كبرات تخطاتلتي زي هين مهنيو هين مهن كل زي بالساعتنا باخم زبل مدبيو استفلاليا غايش نحازي زمصب لو ما انتو نحد غاشا انغدنا باستوديونا ترخيبو حساباتو ككفلنا ترخيبو لو غاشانا بوليتيكانيا ايو ايت غوعش غدايو ايت غوعش غداي بريزيدنت ودب ولدو تግራይ እዩ استفلاليو وانا زعباتات نالعلنا كنعللينا سنايم كتان نكون لكم زمنا انا جيتاچو على مي قادحن مصخا قادحن صنحو نزقال محتت فقادنيا كوينكا بممصاخا قديمه كمسكن كيفتو انون غاشا ان مين غيركم سلازعدمكم لي كالب لبي مسكن اوكي صبو نمتهم انتن كوننا ودب ولدو تግራይ منيو معستت ايشو متايش علامو ختايو زبل نجمر اسكي صبو ودب ولدو تግራይ خمس فلت اب تግራይ قدميتي زنبر خويناتون سفحتي ناي لوطي دليتات نيروم يم بفلاي افتحي ابسناي محدار كالوت حتوتات ناي حزبي سفحتي ناي لوط حتوتات نيروم يم اغاطام خوينو توم حتوتات نسوم كيتملسو نافتي زنبر كوينات اتينا دحرت خوينات دما ياو قدمت خويناتهم زي تملس حتوتات حيزو يسغيرو تحبرتسب يكون تطالع حزبي مست خوينات وانت اساسيرو سفحت حتوتات نالعل مصيو امونغو ياو تي ناي لوط بهغي فلاي دما طنكيرن غوليهن وصيو دحرت خوينات ياو كم تفلت افت زنبر مريحنت ناي تግራይ بتشاو غزياو محدار كوين زمرح زنبره لومي بشمو ياو حوحات يلصوع غن حوحات زيكونه افت مريحنت كففل كم استفطر يفلط እዩ ستي خففلون منجون تقند علامون اب تግራይ بتزمو صنالو መንገድ خنخد يبلنان حدش ناي استراتيجيكاو መንገድ يدلينا እዩ ነቲ ህዝብ خنساغሮ كلوط انت خوينا تزي كوينو بب10 عامتو ወይ بب5 عامتو خوينات እናገበርና ህዝብ تግራይ مسغሮ ابتو مس ملا ህዝብ ኢትዮጵያው ናባስና ይخنخد يبلنا سو መንገድና نقير ዝብል ገዚፍ ናይ ሰላም ድልየት ዘሎ ግን ድማ ሪፎርም ክገብር ዝደል ሓይሊ መጽዩ ያው ትፍልልያት እናገፍሐ መጽዩ ድሕሪ ትፍልልያት ድማ በቲ ናይ ሪፎርም መንገድ ድኸር ስለዘይ ካለ ቶም አውሽጢ ትግዚያው محدار ዝነበሩ መሪሕነት ይኹን ኣብ በትሻው ሕውሓት ይልጽውዕ ዝነበሩ አካላት ንሶም ትናይ ሕውሓት ዝብል ሒዞም ከይዶም ትተርፈ ዝነበረ ሓድሽ መንእሰይ ግን ናይ ባዕሉ ፓርቲ ወይ ውድብ መስራት ግድን ኮይኑ ስለ ዝረኽቦ ያው ድሕር ነትናይ ለውጢ መንገድ ንምቅጻል ዝተመስረተ ውድብ ይዙ ናይ ትግራይ ሕቶ ንምምላስ ናይ ወለደታት ሕቶ ንምምላስ እዩ ተመስሪቱ ከም ዝፍለጥ ሰፋሕቲ ኣብ ውሽጢ ነብደገን ፖለቲካዊ ስራሕቲ ድሕሪ ምስራሕ ዝሓለፈ መስከረም እዩ ሕጋዊ ሰውነት ካብ መረፃ ቦርድ ኢትዮጵያ ሕጋዊ ሰውነት ረኺቡ ብሄራዊ ውድብ እዩ استمسرتلو قند علامه حدا اب تግራይ ዝተአከው ጸገማት አለው ኢሊ ይዝብጋስ ዝተአከው ግን ከዓ ዘይተመለሱ በብግዚኡ ቢሕደር ዝኸዱ ጸገማት አለው ናብነት ተደጋጋሚ ኺናት اب تግራይ ንምንታይ ይካየድ ድሕራ ሃጽ ዮሐንስ اب تግራይ ኣብ ውሽጢ 150 ዓመት ከባቢ 6 ኺናታት እዮም ተኻይዶም ኣብ ሃጽ ዮሐንስ ክልተ ድሕሪኡ ቀዳማዊ ያነ خلاء ያነ ድሕሪና ሻዕብያ 2013 ይኸይዱ ማለት እዩ ስለዚኦም ቢሕደር ዝኸዱ ሕቶታት ወለዶ ኣብ በግዚኡ ሕቶታት በአግዋውና መለሰ ይኮን ዝኸዘሎ ሶ ናአከዎም ነትኻሊ ወለዶ ሰላም ልምዓት ቴክኖሎጂ ሃፍቲ ከሰጋገርና ተገቦ ኩናት እናሰጋገረ ይዝኸዘሎ ማለት እዩ ሶ እዚ ትክክል ይኮነን ቶም ጸገማትና ተአከው እዮም ዝመፁ ዘለው እዚኦም ከዓ ንፍታሕዮም ዝብል መገስ ዕላማ ዝሓዘ እዩ خالي موجس علامو تسأجم بتجراي زلوا structural and systemic يو إلي زامن سرعته ويو مواقعه وإلي زامن مخنياتو بتجراي زلوا تكالات ويزنور قدم حزي كندلو أخم مسبز هلون مسبز طفن زي كونس سبب تلاقيه تكال كوينا مزقصل خون خل الله ننهزو حطه بأجواو زملسو خون خل الله تما تجراي هنوس وزنور قدم حزي خون حزون زنور تكالات بزي قدس سمس نتسبي مسلو تسبي تلقاقات كاليفرس مالتي سو نهيزو حطوهم اللي سيخلن نسطر حقنا يكون توم تكالات بعلم اب تግራይ ዝነበሩ ፓርቲ ስቴት ዝነበሩ ተካላት እዮም መንግስትን ፓርቲን ሓዊሶም እዮም መጽዮም ማለቲ መንግስትን ወይኑ ተፈልዩ ናይ ባዕሉ ስራሕቲ ዝሰርሕሉ መንገዲ ኣይነበረን
تمنجستي مجلجل نايتي بارت خوينو زحلف 20 وي 30 عام يخوينو صنيح مالتي بارتني او على سرح خسرح له منجستو نيو على سرح خسرح خلله جن بقلوات افت زنرفت نايت تግራይ ጉዕዞ መንግስቲ መገልገል ናይ ትካል ኮይኑ ሰርቪስ ወሃው ናይ ትካል ኮይኑ ዝመጸሉ ኩነታት ኣሎ ቶም ሰርቪስ ዞም ድማ ነቶም ፓርቲ መራሕቲ መብላዕ ዘሎ እዚ ካብ በጣም ሓደገኛ እዩ ማለት እዩ ስለዚ ትካላውና ኾነ ካብ ግዜ ናብ ግዜ ናይ ትግራይ ናይ ሰላም ናይ ልምዓት ናይ ዲሞክራሲ ሕቶታት ክንድምላስ ናይ መራሕቲ ድሌትን ባህግና መለሰ ትግራይ ድማ በትትደልዮ ማለት ትግራይ በስደልዮ መንገድ ዘየስጋግር ስለዝኾነ ነዚህን መፍታሕውን علم يو تتعيشوا تجزع تخلي حد عبي نجار بزي زرعنا ولدن تنولت لنا تنايت مع الولدون يحوسيو تنايلمون بقى تسألون سلسلة أو متأثرين نوجع ببلنا ولدتاتنا نوجع وانا مرحنا إذا نايز مدرخ كنت تحجز الولدي تحجز له مهر تحجز له من سيف سخافت حلف صبوع يوسد توم صبوعات اليوم بعورو أو كي تشخل دم أو لو مخينو نايو على تاريخ يصحف نايو على تاريخ يسرح نهزو حتى تتقع ملسيو تتعيشو كم زي قبر انت خوين جن زولد زي كم تزفلت كابو طبعا كابوليتيكا ناتدفعي مصي ناي تግራይ كابو طبعوني دفاعي كابوليتيكاوني دفاعي بزخونه يكون منقدي ولد تግራይ كم تزفلت كلهم كيناتات استخيدوا ناي قدم يصوع نا كينات ابز بالعقني دفاع اب سلام اوان توم قالوا تو كينات زي نور اكلات مصيم يوم تي بليز يخون تمريت يخون تورق يخون تي كل عينت هفته زور سو مالتي ناي وعلو ناي هفته تفطرو تطقامي يكونن ناي كواوي هفتاتون تطقامي يكونن بعلون كم حدر يخلن كافت قطواون تدفي خفت ايكونومون تدفي سو بعلوانا تمدرخ كوينو سرعتون كهنص ناي قطبان ناي بوليتيكان اب تግራይ ዘሎ حتتاتون كملس እዩ ማእኸል ገይር ተጣይሹ ዘሎ ዞም ከም ዝወሉ ዕላማታት ኣለዎ ካሊ ፖለቲካል ባህሊ ትግራይ ክቅይር ይተበጊሱ ማለት እዩ ፖለቲካል ባህል ትግራይ ክቅይር ታይ ማለት እዩ ባህልና ኩل ዓይነት ናይ ፖለቲካ ባህልና ዝተፈለየ ሓሳብ ንዝሓዘ ኣካል ከም ጸላኢ ዝርኢ ንነውሕ ዘመናት ዝጸንሐ ሕዝቡን ዘሎ ኣብ ትግራይ ማለት እዩ ሓሳብ ንሓደ ዓዲ ወይ ንሓደ ብሄር ሃፍትን በር ምንጭ ጽልኢ ኾን ኣይኽእልን ሓሳብ ሃፍቲ ብዝኾነ ይኹን መንገዲ ማለት እዩ ሓሳብ እዩ ወለደታት ዝሃንጽ ሓሳብ እዩ ዓድታት ዝሳገር ሓሳብ እዩ መንግስታት ዝሃንጽን ዘሳግርን ማለት እዩ ሶን ሓሳብ ብፍሉይ ቦታ ይህብ ሶ ዘለውና ፍልልያት ዲሞክራሲያዊ ባህል ብዘለዎ መንገዲ ብሓሳብን ብዘተንበር ዝተፈለየ ሓሳብ ዘለዎ ዝሓዘ ሰብ ጸላእ እናበልካ እንዳፍረጅካ ባንዳ እናበልካ ክኸይድ ስለ ዘይግብኦ ሕጂ ዘሎ ወለደ ትግራይ ብናይ ሓሳብ ልዕልና ክኣምን እዩ ተጣይሹ በዚ ኣቢሉ ድማ ትካላቱ ብናይ ሓሳብ ልዕልና እውን ክምርሓ ነዞም ሕቶታት እዚኦም ክምልስ እዩ ተጣይሹ ኢልና ኢና ንኣምን ትኻሊ ቶም ትግራይ ዘለዎ ፀገማት ዝዓበዩ ብሄራዊ እዮም ናይ ባዕልና ናይ ውሽጥና እዮም ቶም ኩሎም ፀገማት ውሽጣዊ እዮም ኢሉ ዝኣምን ወለደ ትግራይ ሶ ናይ ውሽጥና ፀገማት ፖለቲካዊ ማሕበራዊ ፀጥታዊ ኩነታት እንድሕር ፈቲሕና ምስ ካልኦት ተረዳዲእናን ሓቢርናን ዘይንኸደሉ ኩነታት የለን ኢሉ ዝኣምን ሶ ቶም ፀገማት ንደገ ይኮነን ዝርኢ ናይ ትግራይ እቲ ወለደ ትግራይ ኣብ ውሽጢ እዮም ቶም ፀገማትና ናይ ባዕልና እዮም ቶም ዝዓበዩ ናይ ባዕልና ተፈቲሕና እዮም ናይ ደገ ክፍታሕ ኢሉ እዩ ዝኣምን ሶ በዚ ኣቢሉ ሰፋሕቲ ምንቅስቃሳት ገይሩ ናይ ባዕሉ ንጹር ዝኾነ ማኒፌስቶ ኣለዎ ሕገ ደንቡን ኣለዎ ሰፋሕቲ ስራሕቲ ኣብ ከተማታት ኣብ ወረዳታቱን ማሕበር ዘርጊሑ እናሰርሐ እዩ ዝኸድ ዘሎ ካብ ትግራይ ወፃኢ እውን ኣዲስ ኣበባ ጨንፈር ቤት ፅሕፈት ኣለዎ እዩ እቲ ካሊእ ወለደ ትግራይ ኣብዚ ገለፅኩ ዘይሓልፍ ኣብ ኢትዮጵያውነት ብጣዕሚ ፅኑዕ ቅዋም ዘለዎ ውድብ እዩ ተጋሩ ኢትዮጵያውያንና ኢሉ ዝኣምን ኢትዮጵያውነት ስልጣን ትትሕዝ ናተይ ትብሎ ካብ ስልጣን ትትለቀቕ ድማ ኣይ ናተይ ትብሎ ኣይኮነን ኣቦታትና መስዋዕቲ ከፊሎም ነዛ ሕጂ ዘላ ኢትዮጵያ ዝተፈላለዩ ወራታቱን መኪቶም ኢትዮጵያውያን ኮይና ክንጸንሕ መስዋዕቲ ከፊሎም እዚ ክነቕጽሎ ኢና እንደለኹም ወለዶ ክነቕጽሎ ክነበርኾ ታሪኾም ክጽሓፍ ናብ ወለዶ ክሰጋገር እምበር ዝሕዚ ዝመጽእ ናይ ሓደ ዘይ ማለት ምስ ናይ ባዕሎም ስስዐ ወይ ድማ ጉጉይ ዝኾነ ራእይ ሒዞም ኢትዮጵያ ክፍርሱ ንዝኽእሉ ሓይልታት ብትሪ ዝቃወም ውድብ እዩ እዚ ንማለለ ምስ ሕዚ ዘሎ ዋናዊ ኩነታት ጽቡቕ እዩ ሓጸብ ጽቡቓት ሓሳባት ኢኻ ብዛዕባ እቲ ፓርቲ ኣካፊልካና ወይ ውድብ ወለዶ ትግራይ እሞ እዚ ካብ በልካ ሕዚ ዘሎ ናይ ትግራይ ኩነታት ኣብ ትግራይ ሰላማዊ ቃልሲ ንኽትገብሩ
ምቹ ባይታ ኣሎ ዶ ወይ ኣብ ምንታይ ኩነታት ትርከቡ ሕዚ ብፍላይ ኣብቲ ክልል ሕጂ ዘሎ ናይ ትግራይ ኩነታት ከምቲ ዝፍለጥ ድሕሪ እቲ ናይ ስምምዕ ፕሪቶሪያ ህዝቢ ትግራይ ጽቡቕ ተስፋ ገይሩ ትስምምዑን ተቐቢልዎ እዩ ነይሩ ስምምዕ ፕሪቶሪያ በርግጽ ከምቲ ዝረኣኻዮ በቲ ስምምዕ ምኽንያት ናይ ኣመራርሓ ምልውዋጥ ስለ ዘምጽአ ትገለ ገባተይ ሓይሊ ነዊሕ ዘመናት ስልጣን ሒዙ ዝጸንሐ ሓይሊ ካብቲ ዝደልዮ መንገዲ ነቲ ግዝያዊ ምሕዳር ስለ ዝተቆጻጸረ ረብሓታት ኣይተጎዲኦም እዮም ብዝብል እቲ ግዝያዊ ምሕዳር እውን ክልተ ሰለስተ ግዜ ብግዝያዊ ምሕዳር ማለት ናተቃየረ ኸድ ኣኽኢልዎ እዩ እቲ ግዝያዊ ምሕዳር ይትረፍ ክሰርሕ ዕማማቱ ክፍጽምስ ባዕላ ምቅያር እዩ እቲ ግዜ ሕሊፍዎ እቲ ዝነበረ ግዝያዊ ምሕዳር እዚ ዝገብር ሓይሊ ኣብ ትግራይ ኣሎ ማለት ብረት ዝተቆጻጸረ ሓይሊ ብሓሳብ ዘየኣምን ሓይሊ ኣሎ ኣብ ትግራይ ሕዚ ተብ ትግራይ እቲ ፖለቲካ ሚሊተሪ ንብሎ ስርዓት እዩ ብትግራይ ልዕልነት ረኺቡ ዘሎ ወረዲ ብሓሳብ ምቅላስ ዕፁ እዩ ምክታዕ የለን ሰላማዊ ፖለቲካዊ ቃልሲ ተዓጽዩ እዩ ፖለቲካዊ ሰልፍታት ናይ ትግራይ ኣብ ትግራይ ብሰላማዊ መንገዲ ዝቀላሳሉ ኩነታት እውን የለን ንሰን ጥራሕ ኣይኮነን ናይ ሚድያ ኣካላት ሰሞያታት ወላ ዩቲዩበራት ቲክቶከራት እውን እዮም ዝመሰሎም ሓሳብ ክገልጽሉ ዘይኽእሉ ኩነታት ተፈጢሩ ኣብ ትግራይ ዘሎ ኩነታት ማለት እዩ ሶ እቲ ፖለቲካ ሚሊተሪ ንብሎ ዘለና ኣብ ትግራይ ብናይ ኣዝማድ ዘመድ ስርዓት ዝተኣሳሰረ ንዝሓለፉ 20 ወይ 30 ዓመታት እውን ብዘየግድስ ስልጣን እናተቆጻጸረ ዝመጽእ ሓይሊ እዩ ናይ ኣዝማድ ዘመድ እዩ ባዕሉ ኣብቲ ፖለቲካ ኣሎ ባዕሉ ኣብቲ ሚሊተሪ ኣሎ ካብናቱ ወፃእ ንዝመጽእ ሓይሊ እውን ያው ነታ ጉልበት እናተጠቐመ ከም ዝበልኩ ካብቲ ግዝያዊ ምሕዳር ናቀያየረ መጽኡ ናይ ህዝቢ ሕቶታት እውን ከይምለስ እናገበረ እዩ መጽኡ እዚ ዝገበረሉ ምክንያት ብዙሓት ዝፈጸሞም ገበናት ኣሎ ፉል ታይም ክሪሚናል እዩ ናይ ሙሉእ ግዜ ወንጀለኛ ኢልና ንኣምን ከምወለዶ ናይ ህዝቢ ትግራይ ሕቶታት ናይ ምላስ ዕላማ ይኹን ራእውን የብሉን እሱ ጥራሕ እውን ኣይኮነን ኣብቲ ትማሊ እንተሪኢኻ ድሕሪት መልሲ ኢልካ እውን ካብ ንረብሓ ትግራይ ንረብሓ ኢትዮጵያ ንረብሓ ኤርትራ እናተቃለሰ ዝመጽ ሓይሊ እዩ ብዙሓት መርኣይታት ኣለዎ ካብ ኩናት ወፃኡን ክነብር ዘይኽእል ሓይሊ እዩ ንምንታይ ካብ ኩናት ወፃእ ክነብር ዘይኽእል እንተኢልናዮ እውን ሰርሖም ገበናት ኣለዎ ዝተኣከቡ ሰርሖም ገበናት ኣለዎ ትማሊ ሕዚ እውን መሰል ዜጋታት እናረገጸ ሕጊ ዘይኽብር ብጣዕሚ ጸረ ዲሞክራሲን እምባግነን ብዝኾነ መንገዲ ዝኸድ ዘሎ ትሕዝ ስልጣን ተቆጻጺሩ ዘሎ ንግዚኡ ማለት እዩ ፖለቲካዊ ስዕረት ስለ ዝገጠሙ ከዓ ያው ከምቲ ዝፈልጦ ዝረኣኻዮ ስምምዕ ፕሪቶሪያ ኣፍሪሱ ምስ ታሪኻዊ ጸላእትና ኢትዮጵያ ዝኾኑ ስርዓት ሻዕብያ ጽምዶ ፈጢሩ ምንቅስቃስ ጀሚሩ ኣሎ ማለት እዩ ሶቲ ቀንዲ ዕላሙ ንሱ ሰብ ስልጣን ከመይ ይጸንሕ ያው ፖለቲካዊ ስዕረት ተገጢምዎ ካሊ ብቐጻል ስዕረቱን ክመጽእ እንተኾይኑስ መውጽኢ ኣዳልዩ ትግራይ ዘሳቆ ዘሎ ሓይሊ እዩ ዘሎ ብሰላማዊ መንገዲ ምቅላስ ኣብ ትግራይ ሕዚ ዘይከኣለሉ ኩነታት እዩ ዘሎ ኦኬ ሕዚ ኣብ ትግራይ ብሰፊሑ ኣብ ቀረባው ዝውጽኹሞ መግለጺኹም እውን መግለጺ ውድብኩም እውን ኣገዲድካ ናብ ውትድርና ናይ ምእታው ወይ ኣገዲድካ ክጋደሉ ናይ ምግባር መናእሰይ ካብ ናይ ባዕሎም ፍቓድ ወጻኢ ወለዶም ከይፈለጡ ናብ ስራሕ ይኹን ናብ ካልኦት ዕለታዊ ምንቅስቃሳት ናብ ዘካይድሎም ስወጹስ ብውዕሎኦም ንሓዝካ ናይ ምውሳድ ነገራት ከም ዘሎ ኣብቲ መግለጺኹም እውን ጠቂስኩሞ ነይርኩም ኣብ ቀረባ እዋንና ሶ እዚ ዝገብረሉ ዘሎ ምክንያት ናይ ብሓቂ ኣገዲድካ ወሲድካ ቃሊስካ ስዕውት ይገብረካ ኢሉ ስለ ዝኣምን ድዩ ኣብቲ ህዝቢ ደራሪብካ ካብ ኩናት ደራሪብካ ምምጻእ ነቲ ህዝቢ ማዕለያ ናብ ዘይብሉ ጸገም ምስጣሕ ኣይከውን እንዶ እቲ ህዝቢ ባዕሉ ከመይ እዩ ክቃለሶ ዝኽእልና ሓፈሻዊት ብፍላይ ታገዲድካ ምውሳድ ብውዕሎኦም እሶም ከይፈቐዱ ወለዶም እውን ከይፈለጡ ናበይ ኣትዩ ከይፈለጡ ወለዲ ከመይ ክሻቕሉ ከም ዝኽእሉ ፍሉጥ ወድኻ ወይ ጓልካ ብውዕሎኡ ተተሪፉስ ናበይ ኣትዩ ዘይትፈልጦ ከመይ ከም ዘጨንቕ ይፍለጥ ኢና ሶ ሓፈሻዊ ምስ ተተሓሒዙ ብፍላይ ምስ ግፋ ተተሓሒዙ እንታይ እዩ ዝካየድ ዘሎ ኣብ ትግራይ ትግራይ ዘሎ ሕጂ ብርክስ ዝበለ ከም ዝበልካዮ መናእሰያት ብሓይሊ እናገደድካ እናሓፈስካ ናብ ማእኸል መሰልጠን ተዓሊማት ናይ ምእታው መደብ ሒዞም ይኸዱ ኣለዉ ዝኸድሉ ዘለዎ ምክንያቱ ግን ንምንታይ እዮም ኣትዮም ዝብል ግን ምርኣይ የድሊ እዩ እዞም ሰባት እዚኦም ብፍላይቲ ናይ ኣዝማድ ዘመድ ስርዓት ወይ ክላኒሽ ወይ ትራይባል ወይ ፓትሪሞኒያል ስርዓት ክንብሎ ንኽእልና ስርዓት እዚ ከይዱ ፉል ታይም ክሪሚናል እዩ ካብ ኩናት ወፃእ ክነብረ ይኽእልን ሰላም ተልዩ ህልውና ሓደጋ ስለ ዝኣቱ ሰላም ንህዝቢ ትግራይ ይጠቅም እዩ ንህዝቢ ትግራይ ጥራሕ ኣይኮነን ንኹሉ ህዝቢ ሰላም ይጠቅም እዩ
ህዝብ ትግራይ ሕሪኡን ሰላሚኒ ሰላም ተኮይኑ ስርዓት ተተኺሉ ግን ስለዚ ሕተት ብግድን ነቲ ህዝቢ ዲስኢንፎርም እናገበረ እንዳዳናገረ ህሉና ካብ ሓደጋ ወዲቑ ይናበለ ዘየለ አጀንዳታት እናፈጠረ እንዳዳናገረ ከባቢ ሓደ ዓመትን 6 ወርሕን ጸኒሑ ሕጂ ብዘሎ ጭቡጥ ኩነታት ፖለቲካል ግራውንድ ናይ ትግራይ ግን ህዝብ ትግራይ ብዝኾነ ይኹን መንገዲ ኩናት ከም ዘይደሊ ብጭቡጥ አረጋጊጽ ይፍት ባይታ ኩናት ይደልን ዝሞጾ ዝሓለፈ 3 ይኹን 4 ግዜታት ፍላይ ናይ 17 ዓመት ክነልዕል ንኽእልና ናይ 9 ናይ 2013 ትዝኸድናሉ መንገዲ ትኽክል ኣይኮነን ካብ ሕዚ እንድሓር ብናይ ኩናት መንገዲ ንፈትሖ ፀገም የብልና ዝብል መደምደም ተሒዙ ህዝብ ትግራይ ሶ እቲ መንገዲ ስትራቴጂካሊ ጭቡጥ ዝኾነ ናይ ንጽረት ሓሳብ ጌርና ዘለና ፀገም ኣብ ውሽጥና ይኹን ምስ ደገ ምስ ጎራብትና እንተሊኡን ብሰላማዊ መንገዲ እምበር ብኩናት ክንፈትሕ ይብል ዝብል መደምደም ተሒዙ ህዝብ ትግራይ እዚ መሓዝንዖኦም ናብ ከቢድ ናይ ህልውና ሓደጋ እዩ ዘእትዎም ምክንያቱ ኣብ ሰላም ክነብሩ ይኽእሉን ንሶም ክነብሩ እንተኮይኖም ኣብ ናይ ኩናት ህውከትን ዕግርግርን አጀንዳ እናቆረጡ ነቲ ህዝቢ እንዳዳነገሩ እዮም ክኸዱ ዝኽእሉ ማለት እዩ በዚ ልክዕ እዚ እቲ ህዝቢ ከምዚ ምስ በለ ብሰላማዊ መንገዲ ወይ ብፖለቲካዊ ስራሕቲ እሚኖም ዋላ ብኩናቱን አቲና ክንስዕሪና ኢሎም ምንቅስቃስ እንትገብሩ እንተለው ብሰላማዊ መንገዲ ወይ ድማ ብምትእማን ከጋድልዎ ዝኽእሉ መንእሰይ ኣብ ትግራይ ሕዚ የለን ከቢድ ፖለቲካዊ ስዕረት ባይታ ገጢሞዎም እዩ ምክንያቱ ገዚፍ ናይ ሰላም ድሌት ናይ ትሕጂ ዘሎ መንእሰይ ወለዶ ገዚፍ ናይ ሰላም ድሌት ናይ ህዝቢ ትግራይ ገዚፍ ናይ ሰላም ድሌት ናይ ኩሉ ትግራይ ኣብ ውሽጢ ኣብ ደገ ዘሎ ዓብላላይ ቦታ ሒዙ እዩ ተብላዕሊ ዘሎ ኣካል ግን ውሑድ ኣፍቲ ሚሊተሪ ዘሎን ኣብ ስልጣን ዘሎ ኣካል ግን ሰላም እንተልዩ ስለዚ ሕተት ስለዝፈርሕ ብግድና ኩናት ከኣተሎ ኩናት ተዘይኣትዩ ስለዚ ሕተት እዩ ነታ ተዳጋጊሙ ናፍታ ኩናት ፃሕታራይ መንገዲ እትይዋ ዘሎ ስለዚ ከኣቱ እንተሎ ድማ ብግድን ብእሚኑ ክሰርሕ ዝኽእል ስራሕ የለን ኣብ ትግራይ ፖለቲካዊ ስዕረት ከም ዝበልኩ ገጢምዎ እዩ ፖለቲካዊ ስዕረት ምስ ገጠሞ ዘለዎ መማረፂ ካብ ጎረቤቱ ስርዓት ሻዕብያ ተመክሮ ወሲዱ መንእሰያት ብሓይሊ ምግፋፍ እዩ እታ ተመክሮ እኮ ናይ ሻዕብያ እያ ካብቲ ምስ ታሪኻዊ ፀላእቲ ማለት እዩ እታ ተመክሮ ካብ ኣምፅኡ ኣዋጁ ነውፅእ ኣሎ ፖለቲካዊ ስዕረት ገጢምዎ እዩ ዘለዎ መማረፂ ብጉልበት እናገደደ ሙሳድ ከማ ኣሞኪርዋ ዝኸደሉ ዘሎ መንገዲ ከምቲ አንተ ዘልዕልካዮ መንእሰያት ካብ ገዛ ሕዚ ሎሙ ለይቲ ኸይቀረየ ተንቤን ዓብዪ ሓዲ ሰዓት 2 ጀሚሮም ክሳብ ሰዓት 10 ናይ ለይቲ እዮም ማለት ክዳን ተኸዲኖም ግን ናይ ኣሸባሪ ባህር ዘለዎ ክዳን እውን ተኸዲኖም መንእሰያት ናብ ጉፋ ተዋፊሮም ሓዲሮም ዋላ ሎሙ ለይቲ ብዝናይ ሕዚ ለይቲ ማለት እዩ ኣብ ኣኽሱም እውን ከምኡ ነይሩ ኣብ ሰለኽለኻ ከምኡ ኣሎ ኣብ ዓዲግራት ከምኡ እኒአ ኣብ ዓዲ ጉደም እውን ከምኡ ዘለ ምንቅስቃሳት ይገብሩ ኣለዉ ማለት እዩ ንሱ ጥራሕ ኣይኮነን ነቶም ትኽክል ኣይኮንኩምን ትትኸድዎ ዘለኹም ጌጋ እዮም ኢሎም ዝነቐፉ ብማሕበራዊ ሚድያ ትንፈልጦ ስርዓት ኣይኮነን ምስሩ ካሊእ ዓይነት ስርዓት እዩ ኢሎም ዝነቐፉ ኣደታት ኣቦታት ማለት ኣብቲ ዕጥቂ ቃልሲ 17 ዓመት ዝነበሩ 9 ዝነበሩ ተጋድልቱን ናብ እስሬት ዘእተውሉ ኩነታት ኣሎ ነቲ መንገዲ ትኽክል ኢለ ኣይኮነን ኢሎም ዝተቃወሙ ኣካላት ማለት እዩ ሶ እቲ ህዝቢ ከምቲ ዝበልካዮ ንሶም ኣግዲዶም ንምኻድ ፃዕርታት ይገብሩ እቲ ህዝቢ ግን ብፅንዓት ይቃለስ እዩ ዘሎ ኣቦታቱን መራሕቲ ሃይማኖት ርኢኻ እንድሕር ኮይንካ ጳጳሳት ከይቀረዩ ምክንያቱ እቲ ጉጅለ ካብ ማጨለት ካብ ቤተ ክርስቲያን ካብ መርዓ ካብ ፀበል ካብ ወርቂ ቦታታት እዩ መንእሰያት እናገፈፈ ዝኽእል ዘሎ ኣቦታት እውን ጳጳሳት ከይቀረየና መድረኽ ወፂኦም ትትኸድዎ ዘለኹም መንገዲ ትኽክል ኣይኮነን ክብሪ ተጋሩ መንነት ተጋሩ ዝድህል እዩ ቤተ ክርስቲያን እውን ዘቋሽሽ እዩ ስርዓት ጎሪሎም ማለት ሓበሬታ ዝውሉ ጥራሕ ዘይኮነስ መርገፂኦም ዝገልጽሉ ኩነታት እውን በፂሑ ኣሎ ወላት ስርዓት እውን ግፋ የለን ኢሉ ዝሓለፈ እውን ትማሊ ዝሃቦ መግለፂ እውን ርኢኻ እንትሕር ኮይንካ ግፋ የለን ኢሉ ግፋ ብጭቡጥ እኒአ እዩ ግን ህዝቢ ትግራይ ኣብ ታሪኹ ተገፊፉ ተጋዲሉ ተዋጊኡ ነው ይፈልጥን ሕዚ ገፊፎም ተወሰድዎ እውን ትዝገርመካ ገፊፎም ወሲዶም 2 መዓልቲ እዮም ዘስልጥንዎ ዘለዉ ድሕሪ ናብ ሰራዊት እዮም ዝፅምብርዎ ዘለዉ ገለገሊ ብቐዳማይ ገፊፎም ናብ ሱዳን ዘእተውዎ ኣሎ ንትግራይ ክዋጋእ እናተባህለስ ናብ አልቡርሃን ዝሸጥሉ ንናይ ባዕሎም ገንዘብን መሳርያ ንምርካብን ማለት እዩ ወይ ድማ ዳሕር እንትሰዓሩ እንተለውስ መውፅም እንትኾኖም ማለት እዩ ከምዚ ዝድኸሉ ኩነታት እዩ ዘሎ ዘይር መንእሰይ ትግራይ ግን ዓርሱ ንኽደድሕን ፀረ ግፋ ዝኾኑ ውዳበታት ኣብ ገጠር ኣብ ከተማ መስሪቱ ብማሕበራዊ ሚድያ ይቃለስ ኣሎ ብውሽጢ ሓበሬታ እናተለዋወጡ ይቃለስ ኣሎ ኣብ ገለገሊኦም ገፈፍቱን
አንጻራው ዝበሃል ስጉምቲ እናወሰደ እዩ ዝኸድ ዘሎ ማለት እዩ ድልየቱ ሰላም እዩ ዘሎ ጽቡቅ ካብ ኤርትራ ሕዚ ተመክሮ ወይ ካብ ሻዕብያ ወሲዶም ትብሎም ኣለኻና እቲ ናይ ግፋ ማለት እዩ ካልኦቱን ዝወስድዎም ተመክሮታት ኣለው ተይልናስ ሕዚ ሻዕብያ ዝሓለፉ 30 ገለን ዓመታት ኤርትራ ነፃ አውፅያ ካብ ዝብል ንድሓርሲ ዜጋታት ይነብሩ ዶ ኣፍታ ዓዲ ሕጊ ኣሎ ዶ ኣፍታ ዓዲ ስርዓት ዝበሃል ናይ ስርዓት ማለተይስ ፓርላማ ክኾን ይኽእል እዩ ሕገ መንግስቲ ክኾን ይኽእል እዩ ወይ ፕሬዚደንት ኳስ ምክትል ገለ ኩሉ ነገር ክትርኢ ትኽእልኻና እቲ ህዝቢ ኤርትራ ባዕሉስ ቀሲኑ ንኽነብር ዘኽእል ስርዓት እዩ ናይ ሻዕብያት ስርዓትና ሶ ካብዚ እንታይ ዓይነት ተመክሮ እዮም ክወስዱ ዝኽእሉ እቲ ናይ ግፋ ተመክሮ ተወሲዶም ቶም ካልኦት እውን ቀጸልቲ ዝኾኑ ነቲ ዓዲ ናይ ዘይምልማዕ تعدي مالتها بزحلو في 30 قلنا عمتات كما الى ناي درج منكس قدفوا مسوس خمس لا تريفانا دومس عنيا كوا يبلو وفت خباب في لاي باكل كيدوم تعذبوا احنا بزتفلالو فيديوهات كنريو خلنا تا عينت تمكرو يم كوسدو صباحنا بيم كوسدو وان تግራይ مسات حيسكا ግለጽ እስኪ ግርም አፍቲ ተመክሮ ዘምጽኦ እንታይ መስለካ እቲ ኣብ ትግራይ ዘሎ እቲ ኣብ ኤርትራ ዘሎ ስርዓት ብጣዕሚ እምባገነን ምዃኑ ይፍለጥ እዩ ያው እቲ መርሓ ናይቲ ሃገርስ ካብ 8 9 ስልጣን እዩ ዘሎ ፓርላማ ይውልን ከምቲ ትፈልጦ ያው ፓርላማ ዘይውላ ዓዲ እዩ ሕገ መንግስቲ ዘይውላ ዓዲ እዩ ትዛዕበ ሕገ መንግስቲ ዘይለ ብዛዕባ መስል ዜጋታቱን ክትወግዕሉ ትኽእል ዕድል የብልካን ፓርላማውን የለን ያው ሕገ መንግስቲን ፓርላማን ድሕር ዘይውሉ ተዓዲ ፕሪዝን ካንትሪ ወይ ናይ እስሬት ዓዲውን ክትብላ ትኽእል ኢኻ ናይ እስሬት ዓዲ ስለ ዝኾነት እዩ ወለደ ኤርትራውን ገዲፍዋ ነቲ ስርዓት ጸሊኡ በብግዚኡ ብኩሎም ሸነኻት ዶባት ናይ ትግራይ ይኹንና ኢትዮጵያ ናብዚ እናሃደ መዝመጽ ዘሎ ማለት እዩ ሰቲ ዝወስድዎ ተመክሮ ሓደ ብጣዕሚ ከምቲ ሪኢኻ ዘለኻ ኣብ ትግራይ ሕጂ ካብ 8 9 ዓመት ገርና ኣለና መረጻ የለን ሰብ ትግራይ መረጻ ከይካየድ ተተመክሮ ካው እዮም ጽወለው ማለት እዩ ሕጊ ከይህልዋ ትግራይ ተባርባራው ስርዓት ናይ ሻዕብያ ኣብ ትግራይ እውን ሞጺ ኢምፕላንት ክኾን ክትከል መሰል ዜጋታት ክርገጽ ንሶም ዝበልዎ ጥራሕ ክትግበር ይኸዱ ኣለው ታመረጻውን ኮዛ ሓለፈ ኩሎም ፖለቲካዊ ፓርቲታት ድልየት ነይርዎ ግን በቲ ዝወልካዮ ታ ጉልበቱ ስለ ዘለቶ ከይትካየዱን ናይ ዋዕሉ ዕንቅፋት ገይሩ ታ ተመክሮ ካብ ኣየምጽኡ ኣለው እቲ ካሊእ ዓብዪ ተመክሮ እምባገነን ምዃኑ በቃ ሓደ ጉጅለ ዝኾነ ኣብ ላዕሊ ኮፍ ዝበለ ሓይሊ ብዝበለካ ትገብር ንሱ ሕጊ እዩ ንሱ ፍትሒ እዩ ንሱ ዲሞክራሲ እዩ ንሱ ፓርላማ እዩ ንሱ ኩሉ ኣዋጅ እዩ ደንቢ መምርሒ እዩ ትናይ ኤርትራውን ከምኡ ከምዚ ዝበለ እውን ናውዚ ከምፁ ጻዕርታት ይገብሩ ኣለው ንሱ ጥራሕ ግን ኣይኮነን ንኣብነት ኣብ ኤርትራ ከምቲ ትፈልጦ ናይ ሚድያ ነጻነት ብስሩ ዘይሕሰብ እዩ ያው ታ ናይ ሚድያ ነጻነት ብስሩ ኤርትራ ናይ ሚድያ ነጻነት ክትሓስቦ ይኽልክል ኣብ ትግራይ እውን ክትሓስቦ ክልክል ዝኾነሉ ኩነታት በፂሕኮ ብጀካ ናቶም ዝብልዎም ብናቶም ረብሓ ዝኸዳ ሚድያታት ኣብ ትግራይ ነጻ ሚድያታት ዓበይቲ ሚድያታት ሞግደፎ ብዝኾነ ይኹን መንገዲ ኢንፍሉዌንስ ዝገብሩ ናይ ማሕበራዊ ሚድያ ነጠፍቱን የለውን ኦሬታ ተመክሮን ካብ ኣምጽኦም ኣለው ታ ናይ ነጻ ሚድያ ትምልከት ማለት እዩ ዓጽዮሞ ተኻሊ ምንቅስቃስ ወይ ሓሸወ ፖለቲካዊ ፓርቲታት ኣብ ኤርትራ ብጣዕሚ ክልክል እዩ ተደጋጋሚ ኢሳያስ ዝብሎ ነገር ኣሎ ኣብ ኤርትራ ናይ ፖለቲካዊ ፓርቲታት ወይ ሰልፍታት ሓሸወ ብፍጹም ዝተኸልከለ እዩ በቃ ሓንቲ ፓርቲ ኣብ ኤርትራ ኣብ ትግራይ እውን ሽሙ ዘይብሉ ብሕጊ ዘይፍለጥ ብሽሙ በዓል ህወሓት ኢሉ ዝፅውዕ ፓርቲ ጥራሕ ዘይኮይኑ ብዝኾነ ይኹን መንገዲ ካብዚ ወፃእ የለን ዝብል ኣምጽኦም ኣለው ታ ተመክሮ ካብ ኣምጽኦም ኣለው እሶም ማልታይ ፓርቲ ሲስተም ዓጽዮም ኣለው ማለት እዩ ተመክሮ ንሱ እዩ ተኻሊ ናይ ዜጋታት እስርየት ዜጋታት ብዘይ ሕጊ ምእሳር እዩ ብደስ ዝበለካ ሰባት ባዕሎም ሕግን እዮም ዝኾነ ኤርትራ ኣብ ኤርትራ ንኣብነት 256 እስርየት ቦታታት ኣለዎም እቶም ጀነራላት እውን ናይ ባዕሎም እስርየታት ኣለዎም ተንኡሳን ዝዋታት ይኹን ናይ ባዕሎም እስርየታት ቦታታት ኣለዎም ኣብ ትግራይ እውን ከምኡ ተጀሚሩ ንኣብነት ኣብ ምዕራባዊ ዞባ ወሲድካስ ምግበይ ዝበሃል ጀነራል ዘመሓድሮ ናይ ምዕራብ ግንባር ናይ ባዕሉ እስርየት ኣለዎ 5-6 ማለት እዩ ተመክሮ ናይ ባዕሉ እስርየት ኣለዎ ናይ ለውጥ ሓይልታት ዝበሃሉ ናይ ፖለቲካዊ ሰልፍታት ወይ ማሕበራት ማለት ናይ ፖለቲካዊ ውድባት ወይ ናይ ኢንፍሉዌንስ ዝገብሩ ማሕበራት ደልዮም ዝኣስሩሉ እውን ኣብ ቤት ትምህርቲ ይኣስሩ ኣብ ጥዕና ጣብያ ይኣስሩ ኣብ ዝኾነ ቆጥቋጡን ይኣስሩ እዮም ተመክሮት እዮም ጽዮም ኣለው ከኣስሩ እንተለዉ ናብ ኤርትራ ሓበሬታ እንተለካ ግን ጉድጓድ ቆፊርካ እውን ትእሰር ኢኻ ኣብ ትግራይ እውን ኣብ ምዕራብ ትግራይ ምግቢ ኣብ መርሖ ግንባር ተጀሚሩ እዩ ትቆፍር ባዕልካ ትእሰር ማለት እዩ ፍሒርካ ማለት እዩ ተመክሮሱ ኣምጽኦም ትግራይ ብዝኾነ ይኹን መንገዲ ንዓኣቶም ብትምቹ መንገዲ ሕብረተሰብ ትግራይ
يسند أيسند أجندة يكون إيرترا مالت سرعة شعبية زيومون هز تجري من سي تجري تسدد أجندة ما يكون نسوم أفتاسلت أن كساوز هلو تجري الله يلي مو يمزق منو مالتي نربح إيرترا زق على سيكون أنت أوزل الحيلي كم تزرع الكيام نا إيرترا مريتي ناس أنت رخيمبر إيرترا ناس أنت يرخون تبز ما حسب خط عزبال فتصم زي حسابية إيرترا أو زيون تتمكرون السمس يوم هز تجري بفتصم نزمانات تستقال سولو ناي فتحي ناي ديمقراطي بهالي نخالقتون مرأي زنا رحزي مجازا بعلو زق على سم مجازا بعلو تشكيم زوم صم زد حنم عفينا من برك زي زوج حلو خناتات خاطري بزح تمكر يوم صيام ياو تدون قرنا ونلا تنبغن نتون ولا تاو تخالي تي إيرترا زخدو ناي أترامس مالت تي جيوبوليتكس ناي مرباش بهلون ياو مس شعبي أخوين كانت خبابي ربش كاس ناي در عام خدوخن حافية بلزول جوجي ميس كالكوليت زخون ناي بوليتكس كايداون حلي ما يمسخد زلوا مالتي مس بريزيدنت ودب ولدو تግራይ አይተጉዕሽ ግደይ ናብ ዋናው ኩነታት ትግራይ አድሂብና እናተዛተና አይን ሚህና ተባሃልና ዘለና ክቡራት ተኸታተልቲ ሕዘውን ምሳና ጽንሑ ሕዚ ብፍላይ ኣብ ትግራይ ማእኸሎም ዝገበሩ ናብ 19 18 ኦር 20 ዝጽጉዑ ንበሎም ፓርቲታት ኣለውና ዞም ፓርቲታት ኣብ አዲስ አበባ መብዛሕትኦም ማእኸሎም ሕዝ ዘለው ምስትሕዝ ዘለው ናይቲ ክልል ኩነታት صوت مبزحهم نعخا كم بركة ديخا كم مرقم يخات حسبه زبل وانتبقيسنا بحد مالت تسعيقهم تزبزحوا ويعقم تزفتروا دوم حاشة ويتحيزهم وزخور زلون ناي بعلخا حساب حيزكا ناي مسرح ناي مدماي ونصبقيو كم يخاطر يوسو برقص ناي بارتيتات مبزح حدا قاديوس تسقى زبل بزح ذكر آخر نقر يكونان بارتيتات مبزح حدا قايول حساب حيزان ينزل مساء ياو بوليتيكا بوفي حساب حزامك مز أخلوات حول السب أو زو مسألة خيدو تزو مسألة حساب يزجز توانات بهال بوليتيكا أنا ديمقراطيك مقارن زي مقارن يسخون دحريوت بصفحات ويزلع على دمس إزر خبا أكل من قصاو سلطان كوكوز أصريو تخلي دما زم محيشة نجار كم محيشيو سو بارتات مزح أفندكم عد بارتات الله مالت بزح زي صقم نجار يكونن تبهل بوليتيكا نايب مسار تخرج زلوا سو تحسب مجزء جن نايت هزبي يسخون هزبي يزوسنا نتن بوليتيكا بارتات بقى سو مزحن استفلي حساب استفلي من مارسي حيزني مسألة زلوا بزح زي سقف نجار يكونن توانا نجار نتاعي يخون زلوا نايت حرسب بعلو مريسو بعلو خط أنا خلنا له بعلو خري أنا له حسابا جزء جزيو زي جزء أنت خوين دما أو زمل كتو بعلو علو اللوي اللي إذا أمنت خصتي بغات ألقن حد نجار دماز حس ولا تقرأي كم تتفلتو كاب 10 تشعته 10 شمنت بارتات 10 شمنت كوبانيا إزد له بغات أل مالتي تنقلت لما بغات ألي نعمله نحنا ويكالت بوليتيكا بارتات ما يحس بيه كاوكم نتحول سوون كستاي تقولوا تنكرز ولا حد خلت سلسته بوليتيكا بارت غيركا نتحول السب حيال تنكرز ولا استودو حس كم مسألة ما بقى سألوا إنها تحسوا اللي خرج لذولا بزح يشجري لي حسون مالتي. أوكي. خمسين لنا نخرج. صبوا حزي أب زحلف قدمي حمش شديش عمتها تاب زنبرة يوخانا يناقلز بهال بزحية وش تعدي ما بدقم زنبر زتمهرم زي تمهرم من سي عبي قالت له كوتاس أباب زحا مس وجل حوحات نايم وجان ويدمو تساتهم زاربو تخكل نايم مسيلو نايم رأي عينة نجارات الرأي نيرم وحد سب بينو كالس نيرو إلكا كتحسبوت اللي خاب فلاي كاد سابا نهادو مكخد خلو كاب بايتو فيدريشنز نمرت أفقو بأيه وتخاناي موساد بايتو كلتي نور تو كلتي جنات جزيو كي خيتود موساد قال لي أمنا أخيوا مسكدو نايم أخل عدي سوى سلطان زنور تجارو أبزلو ونخطرف نايم كبار صوت كل توكلتو نخسئن وي دارجا نقرص كخما أخل عديس زنورو ركب نقرص كان نايم خد بتيخكا نمينو جنس إلكان أي محاز عينة نجار نيرنا سو أبتوان السوت مبزحتيو تمن سيت مبزحتيو مالته دارجاناتهم وي تسمزلو حقي يمثل نقوان إن لنا قال مالت أفوق بقى إذا أكلنا يتعديس قوتيت كات توصيد كا خيت سرحي الكاس تقوانينا خفت بوليتيكا موال تميز كا فيديو كوتاس حزقن بانصارو تي أب سوشيال ميديا ترو أوش تعدي ما بدقم زلو استمهارم كله من سي دحرتي زلو خناتات حلفة
زتردو ويزتفلي الرأي لو دو حق الكام جماتي كأناتكم مصنعتي تاي مثل خما يحزي ما نزدقفهم زلو حزي كنديناي عينة دقافي امرخيبهم مستحزز زلو ناي وصر واحد دقفت لو متيل كاخا مودا انا بي انفحتر طريب لو نمنتاي يواصم ديو ويس حبيرنا حيزنا قدل نتهزبين حيزنا نقطو ناي موبايل يزبل حفشاو مسلي زلعلكو مسلتات سكين قرم تي حجي قدم زلعلكا تي يخاناينا قلمله كل يخاناينا يبلني رحق خاها ياو سب قلت خلع تخوينون قلت خلع للو اللي ازامن ግን بتعم ميس انفورمد ማለት بتعم استزابع ናይ ፕሮፓጋንዳ ስልት ተኸቲሎም ስለ ዝመጹ ተሕብረተሰብ በቃ ባር እዚኦም ትክክል የምንየው ዝብል ስምዒቱን ነይርዎ ድሓር ከዓ እቲ ኩናቱን ኣትዩ ከም ዝረኣኸ ድሓሩን ሻዕብያ ምስ ተወሰኸ ሳም ሞራሉን እናረኸቡ ኸይዶም እቲ ብፍላይ ናይ ሻዕብያ ምእታው ዝነበረ ኩናት دحر جن حجي كم تزلع الكيات تحزل له خناتات ملؤ استغيري تحزل له بعلو بلز أني حيلي هو حتي هو حيلي سوشيال بوليتيكال كابيتال بولي عودي بوليتيكال كابيتال تاي مالتي بمسارة وسر حزن هيزو دقة فيول نهيزو دقة فيول نعمنا تبتقراي كابس السان حمشن كساب 7% من سيت مصنعتي كمولد زصنعناه زمان سيزي أقولنا حدا من سيلن بزخونه يخون من قدي تي برودكتيف زخونه استراتيجيك عقم نايتي بيهر مسؤوم يلن تمهرون تمساسالي تختم التايون تمساسالي عرفت قطر كيد كاون نسي ريخام تخوين كان هاي قطر جبارات يمزق أو موزة زلوا حزي نبرت دق أنستيان زق على سوم زل نسي راح يكونن مسؤوم 10 شو عتعم التقالي سوم مسوات زخوف الأكلم زقولوا أكلات نبارات قديم تقادلتي عشان كتمات زلونا من هنا عداق حمست مالي تأثير موزنورو سجاي جورن الحرية خياو قديم تقدر لا ينسو تمن قدي جيجا إلو جيجا حزي بزخوان يخون من قدي حبر سواء قبلنا تيول نمنتاع حبر سواء قبلنا تيول 4 حمشنا نتوتات اللو حبر سواء قبلنا تيول حدا أبتدأ جاموي نايكينات أزوريت من بار حبر سب تقرأي أيو قبلان أيدولين حزي سرعة زين وعلو خنبر زم راح زين وعلم كنا ورخلو وشتنا الناس علالو مس قرابة عدتاتو الناس علالو مس فتاوينا حزبي مالت مس إثيوبيان حواتنا الناس علالو نوعلم سلطاننا نوري أمس خرزلو سو دسنتولم سلطان تحزي إثيوبيان يخونو نسوم تورد خاب إثيوبيان ما إثيوبيا تفرز بال جيجا إيو استراتيجيكال بحسب درجة لي أمن تخكل كعيو سو خمسة زبالة من قدي خستخا خلالو اللي إذا أمن زلونا دقاو بعورو وشتاو يخون دقاو أقامات بلزمن زتن بسلامة ومن قدنبر بخينات كفتحول لني لي إذا أمن نسوم زخطل ودما تزول كوهانا كوينات من قدي سو نسوم ما من كوينات من قد تدلين تلو صعب سلامة ومن قدي إزدل تلو تسو تتدقاقا من كوينات دليتهم حرسب عرينا سيقوي كم زراء خياو دحرت سمم بريترياون كيدوم تزدلي وسبنا باورم سيام حقاو زي كنا مالت بيت مخري بسممع بريتريا فويد زخنا بيت مخري وصيام أواجه وصيام وا دحار تزو حدا حقاو زي كنا أكل حقاو أواجه كوصي خلنا وي ممرحوا يدنبي أزولك هذا الله فويد كويني إزي يعني نصبح نقول تاريخ تخوينو ريكر كوينون قمتي وانجلي مفصي ممتم أكلات ستم تحور السبب يردو له تحت خوين نابين خد كم زلنا نمنتاي سممع بريتريا خفرس بعلم سرحتي سرح له نعم سممع بريتريا حانت تفرس كم تازول كيا أفتي سممع بريتريا استقامته عنك شو عتله confidentiality متأمن زملكت صمدون مس تاريخ أو سألاتنا زخنا شعبية نهستقرأي أبش عند شعتم 7 شو عتن زجورة تاريخ يفلت يهستقرأي بدم بيز فلت حد في الله يزولتوي دك أنسي وقت أرزلوها نورته وكتمات هزلو سبس أقعد من نبرة تقال تفرطوا يا من شعبية بحري بسور عبزو خانة يكون كنت نا شعبية بحري نهستقرأي زلو ملكته غير يخلن علامو قلت يا تقرأي بمدخام مالت إثيوبيا بمدخام تقرأي مدفع يزل ويدما استدخمتن ما أخلنا زي بالله إثيوبيا بمفتار نسو قول لنا كرنا أفريقيا خويني خديز دل مالتي زي أحس تقرأي فلتاي صوت تجمر وصم دو زي حقاون عمتاتنا زبتن مس تاريخ أوص ألاتنا أيامكم زي جيرم تخكلا يكون نيلي إذا أمن بز مخنياتو زي تهزبي
قبل يجورنت من قدي ولا حزم وصيون كم تتفلتوا من سي تجراي كنبري يزقبو نيرو ولا ده تجراي كمرامر كهفتن كسرح يزقبو كفناق عليه يكون يزقبو نيرو كم زرع خيات مالي أو حدا سدرا كلتا تسويهم حدا استرفح يزقفوا في الخناتات له حدا بجزء تريفس نوعلون كفيفهم زقتوا الخناتات له نعم نتورد عدوى يزولك هذا الله 4 تسويهم حدا استرفح يزقفوا في الخناتات له نسوت راح يكونن تمالي أبعد قدام دك أنستيو أنقوا حوخ شتاء كاب قطر حيزن نخدا تن من أسيات اخلقوا قنعزد يو دوكس عينام ولا عديت ولا جزع أكل خيارات نهاية تجري ثم دوكت أتوبيلهم نتم من أسيز قفوا في الخناتات له تنقوا حوت أتوبيلهم ميلهم نتم دك أنستيو قفيفهم زوسد الخناتات له صون تاي مالت يزي تنايم باجن النت درجهم حافليو سأرهزوا مخانم نروح تجري ذيك على سو مخانم وريومي نسيت راح حقنا يكونن دقهم أبيلاتات أبرشانات أبدق أمتشو كناتات أميت أميوم من سي تجري ناكوينات قصقصوا سرحت السرح زلوا سو حزه تجري حرس تجري تردي ويت مقصاص بزمن قد زيون مس قرتنا يبأسنا اللي سلاز حسب صبوق على سي تقبر زلوا تايم راخو خونو يلكازل علكايو موداتنا يجيكم مطفاي بسرو كطفونينا نحنا نقلس بيت مخرون تطايش الله هم ودون تام سبات ايكونن بصرت مواقرو من تسن حساومن مس ليغاسيو من يخطف زلوا ليغاسيو من كطفلو مواقرو من كطفلو حساو من كطفو خللو هستغراي كالسلام رخيو مس كالوت ايثيوبيان احباتو حاولون ابنا ايثيوبيا معواله معريتن سلطنتن زخونت ايثيوبيا زورختنا يفطر مدب حل يخيدي زي كعغهد كنغورينا لنا نحسب زقراوا اوكي صبق حزتي قالستات مالت حافشاوي تاي مسلاب تግራይ ዘሎ زلعلكايم نغرات አለው حزي تاع عينت ناي مفتاح حسابات يمصو من تاي يخبر زلو نابلنا نرايو مسكي بفلاي بارتيتات كون يخلو سبيك محبرات كون يخلو تي منسي ابوشت تግራይ زلوم اديس ابا ما كالوت كبابتات اثيوبيام ابدغم زلو تاي يخبر አለው زوم سبات زيوم نزي مناسي كم زول كاي حدا غزا 3 4 محز تسوي امس እንደገና ወሲካድ ማዝ ነበር ሓደ ሰብ ተነሩስ አይንኩም ተቀልሊ خطفكم يناي مبال عينت كيد زخدو زلو دون مبالن كم تزبلكاي نعوم ناب حق اتخا اب تግራይ تهزب زطقم سرعت نمتكال تايك غبر አለው كم بارتكم نسخم خالوتون كسرحوا لهم تلومون حجي خغبر الله يلنا نحسب كلهم بوليتيكاو سلفتات ناي تግራይ كلهم ناي لوط حيلتات ناي تግራይ بقندو اب تحجي تطايشو زلو بيت مخر سلام اللوط تግራይ توديوم خقالسلوم يلنا انا نامن እዚ ሕጂ ተጣይሹ ዘሎ ቤት ምክሪ ሰላምን ለውጥን ናይ ትግራይ ብቆንዱ ናይ ኩሎም ፖለቲካዊ ሰልፍታት ናይ ትግራይ ዝሓዘ እዩ ሚድያታት ኣለዎ ተጽዕኖ ፈጠርቲ ኣካላት ኣለዎ ካልኦት ነቲ ለውጥ ክድግፉ ተዋሂሎም ዝተቐመጡ ማሕበራት ኣለዎ ቀንዲ ዕላምኡ ነታ ዓፋኒ ስርዓት ህዝቢ ትግራይ ዘሳቕ ዘሎ ካብ ዝኸፍአ ናብ ዝገደደ ናይ ምብትታን ሓደጋ ዘእቱ ዘሎ ስርዓት ንምፅራግ እዩ ተወዲኡ ዘሎ ሶ ኩሎም ሓይልታት ናብዚ ኣትዮም እጃሞም ኮፍ ይخل اللهم إلا أنا نأمن نسطر حقنا يكونن بقندو ناي كل مفتحي تجارو عبد الله نابوتان هالو وشت يخونه بدقة سرعة زي كسرك بيت مخر سلام اللوطن متنخار ناي وعلم اجامو خوف يلوم تتعيش زلو بيت مخر سلام اللوطن دما بتستوهو عمامن زقمطم شتتاتن توديو هستغراي كابتاتي وزل حدقا خوصينا خمفت حسابنا قمطو كيدو خيد كن حنتي اتاشتنا سرعت بزخونه يكون منقدي بزخونه عينت ممارزي كلهم عينت ممارز تتطقمك خسرق يزلو كلهم عينت ممارز تتطقمك خسرق انت خوينو مخنياتو ناي كل شجر فتاري اورا شجر فتار توزل سرعت نازمات زمد خبكا سرعتيو تلالكنا الشعبيه زخونه سرعتيو لا لاونت هاجرن حق منقسنا ايثيوبيان سمع بريتوريان زفرس سرعتي سرعت زين تتصريقه تግራይ كدحن تخيل مالتي سو كلاتنا كمدبون زي كصرغلو يلنا انا نامن سو زي كصرغ انت خوينو كل تግራዋይ بوليتيكاو سلفتات اتيو كل ودابتات نزين مدخان ناي بعلو افت مانيفيستوس تقمطو صرغ فمن اسيات اب قطرب كتما متياش عبيت عدي مرحت هيمانوت جميرهم مزلو تقومون اطناخيرهم ابركيتهم تاريخو حلافنتهم كواصلو يلنا انا نامن عبيت عدون تمساسالي دقنستي تግራይ تنتمال تاريخ الصراحه زنبراون وصين باكل بسرو بግልጽ بزخونه መንገዲ ትግራይ ክድሕን ስለ ዘለዋ ትግራይ ድማ بولق اسب ወይ بولق تكالاس يكونس بغناي كلنا تغارو
ድምር ዓቕምን ጉልበትን ክድሕን ስለ ዝግባእ ነዚ ጉጅለ እዚ ንምፅራግ ኩሉ ዓይነት ቃልሲ ክንገብር ኣለና ኢልና ኣነ ንኣምን ተኻሊእ ትሕጂ ዘሎ ወለዶ ትናይ ትማሊ ዝነበረ ወለዶ ናይ ባዕሉ ሕማቕ ንፅቡቕ ኣሎ ትፅቡቕ ንውሰዶ ትሕማቕ ድማ ክሳብ ተሓታትነቱን ክስገር ኣሎ ክስነድ ኣሎ ኢልና ኣነ ንኣምን ንሕና ንምንታይ ተደጋጋሚ ናብ ትግራይ ናብ ኩናት ኣትያ ዝብል ናይ ባዕልና ዘካየድናዮ ፅንዓት እውን ኣሎ ሰብ ክሕተት እውን ኣሎ ኢልና ኣነ ንኣምን ኣብ ኩናት እቶም ብጣዕሚ ሓያላት ዝበሃሉ ህዝብታት ብሰላም ዝስዕሩ ብሰላም ዝነብሩ እዮም ኣብ ኩናት ምንባር ናይ ጅግነት መለክዕ ኣይኮነን ሶ ንምንታይ እዩ ዝኸም ዘለ መሪሕነት ኣብ ኩናት እናንበረና ፀኒሑ ዝብል ክሳብ ተሓታትነት ዝኸይድ መንገዲ ክኸድ ኣለዎ ብቐንዱ ግን ትሕዝ ዘሎ ወለዶ ናይ ባዕሉ ታሪክ ክሰርሕ ክፅሕፍ ኣለዎ ኢልና ንኣምን ታሪኻዊ ሓላፍነቱ ክዋፅእ ክኽእል ኣሎ ኣብ ውሽጢ ኣብ ደገ ዘሎ መንእሰይ ትግራይ ምሁር ትግራይ ነቓፋይ ዘይኮነስ ባዕሉ ክቃለስ ክኽእል ኣለዎ ቃልሲ ድማ ካብ ተዛራባይ ዘይኮንካስ ካብ ምትግባር ኢኻ ትመሃሮ ሶ ተግባራይ ኮይኑ ነዚ ስርዓት እዚ ንምፅራግ ናይ ባዕሉ ታሪኻዊ ሓላፍነት ክዋፅእ ክኽእል ኣለዎ ትግራይ ትማሊ ብዙሕ ታሪክ ብዙሕ መንነት ዘለዋ ኣብ ምስ ኢትዮጵያውያን ኣሕዋታዊ ኮይኑ ህዝቢ ትግራይ ፅቡቕ ስራሕ እናሰርሐ መፅኡ እዩ ሕዚ እውን ዓዲ ድሒኑ ተጋሩ ማለት ምስ ኢትዮጵያውያን ኮይንና ነበሪ ከሉ መንገዲ ክነናድም ምእንቲ ናይ ባዕልና ፍኖተ ካርታ ውፅኢና ክንቃለስ ኣለና ኢልና ኢና ንኣምን ሳልሳይ ሶት ወለዶ ናይ ባዕሉ ሓላፍነት ክዋፅእ ኣለዎ ኢልና ኢና ንኣምን ባዕሉ ከድሕኑን ኣሎ ተወዲኡ እውን ክቃለስ ክኽእል ኣለዎ ኢልና ንኣምን ሳልሳይ መፍትሒ ኢልና ንሓስቦ ፌደራል መንግስቲ እዩ ፌደራል መንግስቲ ክሳብ ሕዚ ዝገበሮ ትዕግስቲ ነድንቕ ኢና ማለት ነቲ ናይ ትግራይ ኩነታት ብትዕግስቲ ይርአዩ ዝረኣዩ ዘለዉ ፀገማት ዋላት ጉጅለ ብጣዕሚ ፃሕታራይን ብጣዕሚ ትዕግስቲ ዘውድን ሕማቕ ፀይቅታት ዝኾኑ ስራሕቲ እንተሰርሐ ፌደራል ዝገበሮ ትዕግስቲ ነቶም ፀገማት ሰላማዊ ብዝኾነ መንገዲ ክፍትሑ ዝኸደሉ መንገድን ዘቕመጠ ስልትን ትክክል ኢልና ኢና ንኣምን ካብ ሕዚ እንድሓር ግን ይኣክል ሞት እውን ህዝቢ ትግራይ ይኣኽሎ ማሕበረሰባዊ ቁጠባዊ ጉስቁልና እውን ይኣኽሎ ናቱ ህዝቢ እዩ እቲ ህዝቢ ትግራይ ህዝቢ ከም ምዃኑ እውን ህዝቢ እዩ ኢሉ እውን ኣሚኑ ነቲ ስርዓት ካብ መሰረቱ ንምንቃል ምስ ናይ ለውጢ ሓይልታት ናይ ትግራይ ኮይኑ ናይ ባዕሉ ስራሕ ክሰርሕ ኣለዎ ኢልና ኢና ንኣምን ካብ ሕዚ እንድሓር ነዚኦም ግዜ ምሃብ ኣላ ኣይኮነን ናይ ትግራይ ክፋእ ናብ ዝለዓለ ብራኸ ምብፃሕ እዩ ህዝቢ ትግራይ እውን ዝገጠምዎ ፀገማት ክንዲ ምፍታሕ ናብ ዝኸፍአ ብርኪ ከይኸይድ ምእንቲ ናይ ባዕሉ መፍትሒ ክቕምጥ ኣለዎ ኢልና ኢና ንኣምን ንሱ ጥራሕ ግን ኣይኮነን ብስሩ እዚ ጉጅለ እዚ ብዓለም ለኸ ትካላት ሕዚ ናይ ሕብረት ኣውሮፓ ኣሜሪካ እውን ጀሚረን ኣለዋ ናይ ቪዛ ሪስትሪክሽን ተጀሚሩ ኣሎ ንሱ ፅቡቅ እዩ ነድንቕ ኢና ግን እቲ ናይ ቪዛ ሪስትሪክሽን እቲ ፀገም ኣደ ትግራይ ይፈትሕን ፀገም ሓረስታይ ትግራይ ይፈትሕን ፀገም ከተመታይ ትግራይ ይጠቅምን ታርጌትድ ኢንዲቪዥዋልስ ገይሩ እዩ ተዋሂቡ እሱ ትኽክል እዩ እቲ ዋና ፀገም ትግራይ ዝፈትሕ ንደ ትግራይ ዘድሕን ሓረስታይ ትግራይ ዘድሕን ንከተመታይ ትግራይ ዘድሕን ንወለደ ትግራይ ዘድሕን ንመላእ ትግራይ ዘድሕን መፍትሒ ከቕምጥ ክኽእል ኣሎ ነዚ ንምግባር ድማ ዘብዚኣ ዘነ ጉጅለ ብስሩ ብዓለም ለኸ ትካላት ብስሩ በዝሓፀረ እዋን በሸባር ደረጃ እውን ክፍረጅ ኣለዎ ኢለ እየ ዝኣምን ኣሸባር ተባሂሉ እውን ናይ ባዕሉ ብዓለም ለኸ ትካላት ተፈሊጡ ፌደራሉን ናይ ባዕሉ ቁልጡፍ ስጉምቲ ቁልጡፍ መፍትሒ ከቕምጥ ኣለዎ ኢልና ኢና ንኣምን ሕራይሞ ፕሬዚዳንት ውድብ ወለዶ ትግራይ ኣይተ ጉዕሽ ግደይ ኣብ ስቱድዮና ተረኺብካ ሓሳባትካና ኣብ እዋናዊ ኩነታት ትግራይ ኣመልኪትካ ስለ ዘካፈልካና ከመስግነካ ይፈቱ ኣነ እውን የቕኒለይ የመስግን ኣብ ምክትታል ይህን ምሂን ኩም ነርኩም ክቡራት ተኸታተልቲ ናይ ሎሚ ይህን ምሂን ጋሻና ፕሬዚዳንት ውድብ ወለዶ ትግራይ ኣይተ ጉዕሽ ግደይ እዩ ምሳና ነይሩ ዝተፈላለዩ እዋናዊ ዛዕባታት ትግራይ እናልዓልና ይህን ምሂን እናተባሃልና ፀኒሕና ፅቡቓት ሓሳባት ረኺብኩም ትኾኑ ኢልና ተስፋ ንገብር ንስለ ምክትታልኩም ዘመስግን ኣነ ጌታቸው ኣሎሜ ኣብ በብዘለኹም ሰናይ ግዜ ንክኾነልኩም ትምኒትና እዩ